ببزح من قدي كتفتناك تخيليا بسرون حد ود سب زفتر ما تشوون خنبر زي كونس بمكرات تفتنو نخحل فيو زخونة زقم تقاطم نتفتنا كما يسقروا لك محساب كالي جنقات يخون عبل الود سب جيغاز بحال زلو نقريو هيوتون عب زخونة يخونة قاطعمي مالي عيد فلتن كل شا مسقودلتيا كنا خا قدل نتها نخلو بمعاري كونن نتحدن نعشتن نخوال تفترلو نتخالي كدفنو سيخل قدقواد تفترلو كمتي زتو حالة ساقام عبل على سبات زلو يون كن أب حدا سبات اتساقام بتعمي الدرارة نفتح سينام نتزقات نجر نخفتحو نابكالي تساقامي عاتو عبلن دلقع اتساقام كاب عقمهم نلعلي خونا منمو نتساقامهم كيفتحو هيوتهم زحلفو سبات أمنا بزوحات اللون بفلايك عبزح الساعات سدة زبحال نيدك سبات هيوت زقطف حمق نجر ندابزحه نتساقامات ملع الخوين يركب هيوان تبحال بسلام عوي حفتا جزءهم زسعان ونجر يبلومن مجمرتها كن ولدا منم زي بلوم دخاتات يوم نيرم نبعلوم من بابروهم كاب إيدنا بقاف إينيرو أبوآ سرح وعلو زمزعا جنسب نجزا خراين تتكون عديات سرحو جنسب كعا نعلتها وكألبهم يتكامولا أبزمونكو معواي حفتان هيوان زخونت أسمرت نابيوتهم مزت أسمرت بتساقم مس ولدانا تساقمت هي عبيا كاب كلون العلي ولدانا بعلوم إنا قدفو نعان خاوي بزوحي زعرو مجم قول عاب عدلي عبدي زبحي أسمرت فتعر بزحوا عدمي عنا وسخت كباب شوعت عامت تتملى هيوان نابيوتهم تحوست ساقمهم عبل علي ساقم تدما مرا كلتيوم 70 سبي تنون قول عتسقاي زبل بحاحلا نمتقبار يمثل عبر ساقمهم كلتا قول وليدهم هيوتهم عتسابقوا نيسمرت ناي هيوت عدل نهيوانون إنا بزحا إنا تتسقمت تعبي أسمرت كان أقول عنها حلوت نايحون نترقم بدنبي ناوشت أسري تيميرو نهيوان حفتا بدنبيات انكباخبا ناي كلتين فقري بدعم مقن أينيرو كلتين بحادة انت تسعوتا كالي نقاري يسكران تأنيوان ولا تأميتان فتسمي يسكران دحر مستخمن ناب دخامن اتتميت تدميروان كم ستأمع يرد أنمو ستراخبا نقاري بلعا بخمسة عينة نهيوة النبابران تنبرع أسمرت قال 18 عامات تتكون هيوان قال 11 عامات كونت أسمرت أب 19 عدمئة كاب زخونة ممحرتا كن لواتنا زبل حساب عكافلا إزما محرتا كم زخمئة بناي تساقم حالنكي إنات حالبز عبي ودد خاف طريو برقزون سبنا بسبو كم زبحال كلتي دق دخا محازوتي يوم نيرم محزنهم وبنكا ستوم ينيرو ستوم ناتوكن كم حونات نبر كاب الزلالة كالي عينة ركبين برومن إزما محرتا زخونا ودي نتزلو ودخلت نمقرف نبسعود عرب سدت نخلو حسبا ناي مكينا مزوار كإلاتن فقادن سلازلو بوؤون مسرحيو نبسعود كخيد زحسبا نزا حسابو خا نأسمرت ماخرا نيسمرت زنبرت ساقمون يفلد سلا زنبرا نسقو بحاد نخلو ماخرا أسمرت نايقس أزنبرت ساقم يدراربا سلا زنبرا نايتما محرتا حساب بدن بحسابة اللومو نايقس زنبرا هيوت نمستخخال دخلنت ولدان مقراف هيوت حفتان ملوات بحسابو تسمامي نخدو معال تقوراتهم كما قاطعمي اتزا سنقر دلالي نتما محرتا حوبو اخوينو تسانحمو منم عينت جنزب كيوتونو بزوح كي تنقلاتو نبزا حسابو عسكرون عسكرون كعا نخلتي أمنا نبزو بو سرحاتهم أسمرت
بزوسنتو وسانة بطعم تحقوست اتزخفلا كفليت ون بزوح سلا زخونه نتما محرتا بطعميا تمسكنو أفت زلتو جزا صبق مقرراب እናፈጠረት ከዓ ኣታዊኣ እናዕበየት ንወለዳ ካብ ዝነበርዎ ፀገም ክተውፅኦም ትጅምር እቲ ትሰደሎም ገንዘብ ኣኪባ ኣብ ዘሕቢላ ስለትሰደሎም ንቁም ነገር የውዕልዎ እታ ዝነብሩላ ገዛ ኣዲአን ካብ ወለዳ ዝወረሰቶ ስለ ዝነበረት ነቲ ገዛ ንመስተኻኸሊ ኣስመረት ገንዘብ ልኢኻ ጽቡቕ ጌሮ መስተኻኸልዎ እሞ ህይወቶም ክመሓየሽ ጀመረ ሄዋን እውን ትምህርታ እናተማሃረት ብሳላ ሓፍታ ጽቡቕ ህይወት ክትነብር ትጅምር ኣስመረት ብሳላ ትዝወሰዶም ወዲ ብቐሊሉ ኩሉ ነገር እናሰመረላ ኣብ ሓፂር ግዜ ኣብ ስዑድ ዓረብ ናይ መንበረ ፍቃድ ተዋሂብዋ ሕጋዊት ሰብያ ኮይና በዚ ምክንያት ከዓ ንሄዋን ናብ ስዑድ ዓረብ ንምውፃእ ፕሮሰስ ጀመረትላ ሄዋን ናይ 11 ክፍሊ ተምሃሪት እናሃለወት ምስ ሓደ መማሕርታ ስጡም ፍቅሪ ሒዛ እዚ ወዲ ኤስሮም ይዝበሃል ብጣዕሚ ምልኩዓት ካብ ዝበሃሉ ደቂ ተባዕትዮ ማእኸል እቲ ሓደ ንሱ እዩ ነይሩ ኣብቲ ቤት ትምህርቲ ዘለዋ ደቂ ኣንስትዮ ንኡ ንኽሪኣ ካብ ከባቢኡ ኣይጠፍኣን ንሱ ኣብ ዘለሉ ቦታ ደቂ ኣንስትዮ ብጣዕሚ እየን ዝበዝሓ ኣስሮም ግን ካብዘን ኩለን ደቂ ኣንስትዮ ምስ ሄዋን እዩ ዝቀራረብ ነይሩ ኣብ ሓደ ክፍሊ ይመሃሩ ብምንባሮም ንምቅርራቦም ብጣዕሚ ይጠቒምዎም እናተቀራረቡ ብዝኸዱ ቁፅሪ ሄዋን ዝነበራ ፍቅሪ እናበርትዐ ይኸይድ እቲ ዝገደደ ነገር ከዓ ናቱ ስምዒት እንታይ ምዃኑ ዘይምፍላጣይ ነይሩ ግና ብዙሓት ዘይረኸብኦ ምስኣ ተቀራሪቡ ምፅዋቱ ንዓኣ ዓብዪ ሓጎስ እዩ ፈጢሩላ ነይሩ ድሓር ግን ክቐርብኦ ዝደልያ ደቂ ኣንስትዮ ምስ በዝሓ ከይትኸስሮ ክትፈርሕ ጀመረት ኣብዚ ግዜ ስምዓ ኩሉ ዘርዚራ ንኽትነግሮ ሓሰበት እሞ ካብ ትምህርቲ ወፃኢ ኣብ ዘሎ ግዜ ንኽራኸቡ ተሰማሚዖም ተራኸቡ ሄዋን ፍራሕ ትብዕ እንዳበለት እቲ ዝስምዓ ነገር ኩሉ ብዝተሰባበረ ኣገላልፃ ዘርዚራ ነገረቶ ኤስሮም እውን ኣብቲ ቤት ትምህርቲ ብዘይካ ንሄዋን ንኻሊእ ጓል ጠሚቶ ይፈልጥን ምስ ዝኾናት ጓል ኣንስተይቲ ኣዕሊሉ ኮነ ተቀራሪቡ ኣይፈልጥን በዚ ዝተለዓለ ከዓ ንሄዋን ፍልይቲ ጓል ገይሩ ይቆፅራ ምስ ሄዋን እንትኾን ነተን ኣብ ዙርይኡ ዘለዋ ደቂ ኣንስትዮ ኩለን ይርስዐን ከም ዘለዋ ገይሩ ኣይቆፅረንን ንሱ እውን ኣውፂኡ ከይነግራ ፈሪሑ ፀኒሑ እምበር ንሄዋን ልዑል ፍቅሪ ነይርዎ እቲ ናይ ፍቅሪ ሕቶ ብኣኣ ብምቕራቡ ከዓ ዝበለፀ ንኸፍቅራ ተገደደ ንሳ ምስ ሓተተቶ እውን ከዓ ንሕቶኣ ከይዳገመ ኣወንታዊ መልሲ ሓባ እሞ ብዕሊ ፍቅሮም ጀመሩ ኣብ መንጎ ክልቲኦም ሕብዕብዕ ዝበሃል ነገር ኣይነበረን ብዛዕባ ዘለዎም ፍቅሪ ኣብ ሓፂር ግዜ ኣብቲ ቤት ትምህርቲ ዝመሃሩ ተምሃሮ ፈለጥዎ ነዚ ዝፈለጣ ንኤስሮም ፍቅሪ ዝነበረን ደቂ ኣንስትዮ ገሊአን ተስፋ እንትቆርፃ ገሊአን ከዓ ንሄዋን ይፀልኣኣ እሶም ግን ነዚ ነገር ደንታ ከይሃቡ ፍቅሮም ይቐፅሉ ፍቅሮም ብፅቡቕ መንገዲ እናመርሑ ከዓ ትምህርቶም 12 ክፍሊ በፂሖም ክመሃሩ ጀመሩ ኣብዚ ግዜ ኣስመረት ሓፍቲ ሄዋን እቲ ዝጀመረቶ ፕሮሰስ ይሰልጥ እሞ ሄዋን ንኽትኸይድ ክትዳሎ ጀመረት እዚ መገሻ እዚ ከዓ ንኤስሮም ክትነግሮ ኣይሓሰበትን ከይዳ ኣብኡ ምስ ኣተወት ክትነግሮ ሓሰበት እሞ ዘርልያ ኩሉ ነገር ወዳዲኣ ካብ ገዝኣ ወፂኣ ኸደት ኤስሮም ሓንደበት ብምጥፍኣ ብጣዕሚ ተጨነቐ ብተደጋጋሚ ናብ ስልካ እንተደወለ ስልካ ይሰርሕን ማሓዙታ ንዝኾና እንተሓተተ ምንም ዝፈልጥኦ ነገር የብለንን በዝን ወዲ ኸምዝን ከዓ ኤስሮም ብጣዕሚ ተጨነቐ ሓደ መዓልቲ ማሓዛዩ ኢላ ምስ ገዝኣ ኣፋሊጣቶ ስለ ዝነበረት ከዓ ብፍቅሪ ተደፋፊኡ ናብ ገዝኣ ኣምርሐ ናብ ውሽጢ ኣትዩ መን ምዃኑ ኣዘኻኸሮም እሞ ብዛዕባ ሄዋን ሓተቶም ኣብዚ ግዜ ናይ ፍቅሪ መርድዕ ኣርድእዎ ካብ ዓዲ ከም ዝወፀት ነገርዎ ኤስሮም እዚ ምስ ሰምዐ ክልተ ዓይነት ስምዒት ተሰምዖ ንደትን ርህራሕን
ከይነገረቶ መኻዳ ብጣዕሚ እናደዶ ቀስ ብቐስ ከዓ ብዘይ ንሳሕ ህይወት ክላመዶ ጀመረ። ሄዋን ካብ ገዝኣ ምስ ወፀት ከም ዝሓሰበቶ ጽቡቕ ነገር ኣይገጠማን። ኣብቲ ኤምባሲ ብዝተፈጠረ ጌጋ ሄዋን ናፍቲ ሓፍታ ዘለትሉ ዓዲ ዘይኮነስ ስደተኛታት ተኣኪቦም መዓልታዊ ስራሕ ናብ ዝሰርሕሉ ቦታ ወሰድዋ። ተደጋጋሚ እቲ ወረቐት እናርኤት ዝወሰድዋ ቦታ ጌጋ ምዃኑ እንተነገረቶም ዋላ እንተንሶም ግና ንሓሳባ ኸይሰምዑ ስቒላ እቲ ኸቢድ መዓልቲ ስራሕ ክትሰርሕ የግድድዋ። በዚ ከዓ ሄዋን መዓልቲ ብብኽያት ተዓጂባ እቲ ከርፋሕ ስራሕ ትሰርሕ። ካብ ኩሉ ንላዕሊ ከዓ እቲ ዝህብዋ ክፍሊት ምንም ጥቕሚ ዘይምንባሩ እዩ ነይሩ። ሄዋን ኣብቲ ካምፒ ካብ ዘለዋ ደቂ ኣንስትዮ ብመልክዓ ፍልይ ዝበለት ስለ ዝነበረት ኩሎም እቶም ዘስርሕዋ ኣካላት ዓይኖም ኣብ ዓይን ነይሩ። ብተደጋጋሚ ምስኦም ንኽትኸውን ብዙሕ ነገር ከም ዝገብሩላ እንተነግርዋ እንተ ሄዋን ግና ኣይደልን እንዳበለት ተኣብዮም ብዙሕ መኪሮም ምስ ኣበየቶም ከግድድዋ ይጅምሩ። በዚ ነገር ከዓ ናብ ጭንቀት ዝኣተወት ሄዋን እንታይ ትግበር ጨነቓ። ከይትጠፍእ መጥፍኢ ዝበሃል ነገር የብላን ወላ ሓደ ትፈልጦ ሰብ ኣይነበረን። በዚ ከዓ መዓልቲ ከቢድ ስራሕ ሰሪሓ እናደኸመት መዓልታ ኣብ ፍርሒ ተዋሒጣ ተሕልፎ። እዞም ሰባት ግን ብጸባይ ምስ ኣበየቶም ሓደ መዓልቲ እቲ ሓደ ዘስራሓ ንስራሕ ከም ዝደልያ ናፍቲ መንበሪ ክፍሉ ፀዋዓ። ንኽትኸይድ ግድን ስለ ዝኾነ ከዓ ናብ ክፍሉ ኣተወት እሞ ኮፍ ንኽትብል ምስ ነገራ ኮፍ በለት። ኣብዚ ግዜ እዚ ወዲ ነቲ በሪ ዕፅው ኣቢሉ ኣገዲዱ ብሓይሊ ክደፍራ ይጅምር። ሄዋን ስቓይ በርትዓ ፀገም ኣብ ልዕሊ ፀገም እናተደራረባ ኣብ ልዕሊ እዚ ከዓ በቃ በብተራ እናተባረዩ ኣገዲዶም ይደፍርዋ። ኩሉ ነገር ካብ ዓቐን ንላዕሊ ኾነ ትገብሮ ሰዓነት ብዙሕ ግዜ ንምጥፋእ ሞኪራ ክሳኸዐላ ግን ኣይከኣለን። ኩሉ ግዜ ከዓ ሓድሽ ደላሊ ሰብ እንትመጽእ እንተሓገዘኒ እናበለት ወረቐታ እናርኤት ተሓትት ግን ዝሕግዛ ኣይረኸበትን። ኣስመረት ሓፍታ እውን ብጣዕሚ ተጨነቐት። ዝኾነ ስሕተት ከም ዝተፈጠረ ተረድአት ግና እንታይ ምዃኑ ኣይበረህላን። ሓደ መዓልቲ ሓደ ደላሊ 10 ዝኾና ደቂ ኣንስትዮ ሒዙ ናፍቲ ካምፕ መፀ። ኣብዚ ግዜ ሄዋን ወረቓቕታ ሒዛ ናፍቲ ደላሊ ቀረበት እሞ ኩሉ ነገር ክትነግሮ ጀመረት። ንሱ ከዓ ከምቶም ካልኦት ክገድፋን ትብል ጉርድ ፎቶ ዝተለጠፈ ወረቐት ረአየ እሞ ነቲ ወረቐት ተቐቢሉ ነታ ጓል ተዓዘባ። ድሕሪ ብዙሕ ምጥማት ነታ ፎቶ ዘከራ። እታ ኣብቲ ፎቶ ዘላ ኣስመረት እያ ነይራ። እቲ ወዲ ከዓ እቲ ዘስግራ ወዲ ነይሩ። ነቲ ፎቶ ሪኡ ከዓ ኮፍ ኣቢሉ ኩሉ ነገር ሓተታ እሞ ሄዋን እታ ኣስመረት ሓፍታ ምዃናን ፕሮሰስ ወዲኣትላ እንዳኸደት ናብዚ ከም ዘምፅዋን ነጊራ ዝገበርዋ ኩሉ ነገር ነገረቶ። ብዘጋጠማ ነገር እናሓዘነ ከዓ ነቶም ኣብኡ ዘለዎ ሓለፍቲ ኣዘራሪቡ ንሄዋን ሒዝዋ ኸደ። ምስኡ ንእሽተን ጸኒሓ ንኽትረጋጋእ ገይሩ ናብ ሓፍታ ዘለትሉ ቦታ ንኽትኣቱ ገበራ። ክልቲአን ኣሕዋት ምስ ተራኸባ እናነብኣ ተሓቋቒፈን እቲ ወዲ ናታ ህይወት ኣስተኻኺሉ ናይ ሓፍታ ህይወት እውን ኣድሕነላ። በዚ ከዓ ናይቲ ወዲ ውዕለታ ብጣዕሚ ኸበዳ። ሄዋን ዝበፅሓ በደል ንሓፍታ እንትትነግራ ሓፍታ ብጣዕሚ ሓሰነት። ምስኣ እናነብኣት ከዓ ተረጋግአት። ብናይ ሓፍታ ስልኪ ናብ ኣፍቃሪኣ ኤስሮም እንትትደውል ስልኪ ኤስሮም ኣይሰርሐላን ነይሩ። ደጋጊማ እናሞኽገረት ግና ሓደ መዓልቲ ሰሪሑላ ኣልዕላ እሞ ድምፁ ምስ ሰምዐት ፍቕራ ከም ብሓድሽ ተቐስቀሳ። ንሱ ዝሃባ መልሲ ግና ካልእ እዩ ነይሩ። ኣፍቃሪት ሒዙ ሓድሽ ህይወት ይመራሕ ከም ዘሎ ነገራ። መጀመርታ ኣይኣመነቶን ነይራ። ድሓር ናብ መሓዙታ ደው ኢላ ግን ሓቂ ምዃኑ ኣረጋጊፃ ንዕኡ ገዲፋ ምስ ሓፍታ እንዳሰርሐት መንባር ጀመረት። ስለዚ ሓደ ግዜ ህይወት ሓያል እያ። ብብዙሕ መንገዲ እያ እትፍትነካ፣ ብዙሕ ነገር ተጉድለልካ። እቲ ዋና ነገር ግን ብህይወት ምጽናሕ ስለ ዝኾነ
بهوت صنحنا نقصالنا حساب سلام ناي ماكي ميديا تخاتاتلتي للون هيزلكم قريبه سنبركو زانتا نزي مسل نيرو نزل زانتا خمس فتخمون كم استمحركم لون اي طراطرن مو ناي ماكي ميديا تخاتاتلتي ابز ቻናል حساب ريتون تداهلكم ابناي كومنت مصحف بوتا حساب ريتكم ክትገድፉልና ትኽእሉኩም ابز ቻናል ሒዝናልኩም ንቀርብ ዘለና ዛንታታት ናብ ኩሉ ሰብ ይበጽሕ ስለዘይለ ነዛንታ ላይክ ሼር በመግባር ናብ ኩሉ ሰብ ንኽበጽሕ ግበርዎ ነዚ ቻናል ሓደሽቲ እንትሕዳሕልኩም ሰብስክራይብ በመግባር ነታ ናይ ደወል ምልክት ብምንካእ ናይ ቻናልና ንውትሩ ተኸታተልትና ክትኾኑ ንላቦ ክሳብ መወዳእታ ምሳና ስለዝጸናሕኩም ካብ ልብ እንዳመስገና በዚ ኸንፍለየኩም ሰሰናዩ